ካብ ስቱድዮ ዜና ኤሪ ቲቪ ዕዙዝ ሰላምታና ተቐበሉ ክቡራት ተዓዘብትና። ከመይ ተምስዩ? ሰዓት 9 ኣኺሉ ንሎሚ 9 ሓምለ ምሸት ዝተዳለወ ዜናታት ውሽጥን ወጻእን ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ዝዕድም ንስኻትኩም ጸንሕን ሚካኤል ሓድጉ። ፈለማ ግን ንምክትታልኩም ብኽብሪ ዕድም ኣርእስቲ ዜና። ምኽትል ኣቦ ወንበር ልኡላዊ ባይቶ ሱዳን ማልክ ዓጋር ንመርገጺ ኤርትራ ኣብ ግጭት ሱዳንን ምቕባል ሱዳናውያንን ሞጊሱ። ኮሌጅ ሕርሻ ሓመልማሎ ትማሊ 410 ተምሃሮ ብዲግርን ዲፕሎማን ኣመረቑ። ፌስቲቫል ኤርትራውያን ነበርቲ ጀርመን ብ8ን 9ን ሓምለ ኣብ ከተማ ጊሰን ብልዑል ድምቀት ተኻይዱ። ኣብ ዜናታት ወጻኢ፣ መንግስቲ ሶርያ ንማዕከን ዜና ቢቢሲ ኣብ ሃገሩ ከይነጥፍ ኣጊድዎ። ኢራንን ኣልጀርያን ቁጠባውን ንግዳውን ዝምድነን ንምድንፋዕ ክሰርሓ ተሰማሚዐን። ኣብ እስራኤል ኣብ ሕጋዊ መስርሕ እታ ሃገር ለውጢ ክግበር ንዘቕረበ እማመ ዝቃወም ሰፊሕ ሰላማዊ ሰልፊ ተኻይዱ። ዝርዝር ዜና። ምኽትል ኣቦ ወንበር ልኡላዊ ባይቶ ሱዳን ጀነራል ማልክ ዓጋር፣ ኤርትራ ግጭት ሱዳን ብሱዳናዊ ተበግሶን ደገፍ ዞባዊ መሻርኽትን ክፍታሕ ዘለዋ ጽኑዕ መርገጺ ደጊማ ምርግጋጻ ሱዳን ዓቢ ግምት ከም እትህቦ ገሊጹ። ጀነራል ማልክ ዓጋር ነዚ ገለጸ ትማሊ 8 ሓምለ ኣብ ሰዓታት ምሸት ኣብ ኣዳራሽ ደንደን ምስ ፕረዚደንት ኢሳያስ ኣፈወርቂ ድሕሪ ዝገበሮ ርክብ ንማዕከናት ዜና ኤርትራ ኣብ ዝሃቦ ቃለ መሕትት እዩ። ጀነራል ማልክ ዓጋር ምስ ፕረዚደንት ኢሳያስ ኣፈወርቂ ኣብ ዝገበሮ ርክብ ኣብ ህሉው ኩነታት ሱዳንን ኲናት ደው ንምባል ዘሎ ተኽእሎታትን ከምኡ እውን ተራ ኤርትራ ብምርግጋጽ ፍታሕ ከም ተመያየጡ ኣብሪሁ። ኣብቲ ርክብ ፕረዚደንት ኢሳያስ ኤርትራ ነቶም ካብቲ ኣብ ሱዳን ዘሎ ግጭት ንዝመጹ ሱዳናውያን ከም ስደተኛታት ዘይኮነ ከም ዜጋታት ከም እትቕበሎም፣ ህዝቢ ኤርትራ ድማ ኣባይቱ ከፊቱ ሓንጎፋይ ከም ዝበሎም ኣረጋጊጹ። ኤርትራ ብዘይ ዝኾነ ቅድመ ኩነት ንሱዳናውያን ኣሕዋት ዶባታ ክፉት ምግባራ ዓቢ ግምት እንህቦ እዩ ዝበለ ጀነራል ማልክ ዓጋር፣ ንመርገጺ መንግስትን ህዝብን ኤርትራ ሞጊሱ። ኣብቲ ርክብ ብወገን ኤርትራ ሚኒስተር ጉዳያት ወጻኢ ኣቶ ዑስማን ሳልሕ፣ ኣማኻሪ ፕረዚደንት ኣቶ የማነ ገብረኣብን ኣምባሳደር ኤርትራ ኣብ ሱዳን ኣቶ ዒሳ ኣሕመድ ዒሳን፣ ብወገን ሱዳን ድማ ወኪል ሚኒስትሪ ጉዳያት ወጻኢ ኣምባሳደር ደፍዓላ ኣልሓጅ ተረኺቦም ነይሮም። ናብ ካልእ ዜና ምስ ንሰግር፣ ኮሌጅ ሕርሻ ሓመልማሎ ትማሊ 410 ተምሃሮ ብዲግርን ዲፕሎማን ኣመሪቑ። ወኪል ኤሪና ሃብተ ገርግሽ ተስፋማርያም ብመልክዕ ጸብጻብ ንዝሰደዶ ትሕዝቶ ዳናይት ገብረህይወት ከተቕርቦ እያ። ኮሌጅ ሕርሻ ሓመልማሎ ትማሊ 8 ሓምለ ኣብ ዘካየዶ መበል 16 ስነ ስርዓት፣ 216 ደቂ ኣንስትዮ ዝርከብኦም 410 ተምሃሮ ብዲግርን ዲፕሎማን ኣመሪቑ። ኣብቲ ሚኒስተር ሕርሻ ኣቶ ኣረፋይነ በርሀ ዝርከቦም ሰብ መዚ መንግስትን ግንባርን ከምኡ እውን ወከልቲ ቤት ጽሕፈት ውድብ ሕቡራት ሃገራትን ዝተረኽብሉ ናይ ምምራቕ ስነ ስርዓት፣ ፈጻሚ ዳይሬክተር ኢንስቲትዩት ላዕለዎት ትካላት ትምህርትን ምርምርን ዶክተር ሃይለ ምሕጹን ንተመረቕትን ወለድን መምህራንን ናይ እንቋዕ ሓጎሰኩም መኽፈቲ ቃል ኣስሚዑ። ዲን ኮሌጅ ሕርሻ ሓመልማሎ ፕሮፌሰር ወልደ ኣምላኽ ኣርኣያ ብወገኑ፣ ኣብ ሃገርና ጽላት ሕርሻ ዓንዲ ሕቖ ቁጠባ ከምኡ እውን ምንጪ መነባብሮ ዝሰፍሐ ህዝብና ከም ዝኾነ ጠቒሱ፣ ኣብቲ ኮሌጅ ዝምረቑ ተምሃሮ ኣብ ዝተፈላለየ ዕማማት ሕርሻ፣ ምርምር፣ ምድንፋዕ እቶት ሕርሻ፣ ምድንፋዕ ተፈጥሮኣዊ ሃብትን ኣከባብን ተመዲቦም ወሳኒ ኣበርክቶ ይገብሩ ከም ዘለዉ ኣረዲኡ። ሚኒስተር ሕርሻ ኣቶ ኣረፋይነ በርሀ ድማ፣ ተመረቕቲ ምስ ደረጅኦም ዝኸይድ ፍልጠትን ሞያን ደሊቦም ፍረ ዓወቶም ይሓፍሱ ምህላዎም ዮሃንኡ ብምግላጽ፣ እዚ ግን ባብ ናይቲ ህዝብን መንግስትን ካብኦም ዝጽበዮ ልምዓት እምበር ናይ መወዳእታ ጉዕዞ ከም ዘይኮነ ኣዘኻኺሩ። ኣብዚ እንኣትዎ ዘለና መድረኽ ውሑስ መግቢ ማለት ካብ ኬሚካላት ነጻ ዝኾነ ምህርቲ ምፍራይ ምዃኑ ዝጠቐሰ ሚኒስተር ኣረፋይነ፣ ካብ ቅድሚ 2 ዓመትን መንፈቕን ኣብ ኤርትራ ባህርያዊ ድኹዕን መከላኸሊ ባልዓትን ሕማማትን ብብዝሒ ብምፍራይን ብምዝርጋሕን ውሕስነት መግቢ ሰብን እንስሳን ንምርግጋጽ ሓያል ምርብራብ ይካየድ ከም ዘሎ ኣነጺሩ። ወኪል ተመረቕቲ ብወገና፣ ብዝተማህሩሉ ዓውደ ሞያ ንዘምሃሮም ህዝብን መንግስትን ዓጸፌታ ክኽሕሱ ምዃኖም ቃል ኣትያ። ኮሌጅ ሕርሻ ሓመልማሎ ካብ ዝምስረት 5883 ተምሃሮ ኣመሪቑ ኣሎ። እቲ ኮሌጅ ብዓውዲ ስነ ዘራእቲ፣ ስነ እንስሳ፣ ጥዕና ኣትክልቲ፣ ስነ ኣሕምልትን ፍረታትን፣ ሕክምና እንስሳ፣ ሃብቲ መሬትን ኣከባብን፣ ስነ ምግብን ቴክኖሎጅን ዝርከብዎም ሓሙሽተ ናይ ዲፕሎማን ሸውዓተ ናይ ዲግሪን ፕሮግራማት እዩ ስሩዕ ትምህርቱ ዝህብ። ፌስቲቫል ኤርትራውያን ነበርቲ ጀርመን ብ8ን 9ን ሓምለ ኣብ ከተማ ጊሰን ብልዑል ድምቀት ተኻይዱ። ነዚ ካብ ዝተፈላለዩ ከተማታት ጀርመን ጎረባብቲ ሃገራትን ዝመጹ ኤርትራውያን ዝተሳትፎ ሃገራዊ ምትእኽኻብ፣ ካብ ኤርትራ ዝኸዱ ኣመሓደርቲ ዞባታት ድምቀት ከም ዝወሰኸሉ ካብቲ ቦታ ዝበጽሓና ሓበሬታ ኣፍሊጡ። ኣመሓዳሪ ዞባ ዓንሰባ ኣምባሳደር ዓብደላ ሙሳ ኣብ ህሉው ኩነታት ሃገር፣ መደባት ልምዓትን ኣበርክቶ ኣብ ወጻኢ ዝነብሩ ዜጋታትን ዘተኮረ ብርእይቶን ሕቶን ተሳተፍቲ ዝሃብተመ ሰፊሕ መግለጺ ሂቡ። ብዘይካዚ መደብ መሓዙት ኤርትራ ጀርመናውያን ከምኡ እውን ስነ ስርዓት መመረቕታ ኣብ ዝተፈላለየ ጽፍሒ ትምህርቶም ዝዛዘሙ ኤርትራውያን መንእሰያት ኣካል ናይቲ ፌስቲቫል ነይሩ። ናይ ሎሚ ዓመት ፌስቲቫል ንመንእሰያት ማእከል ዝገበረ መደባት ስእላዊ ምርኢት፣ መደባት ቆልዑ፣ ባህላዊ መሰናዶታት ከምኡ እውን ምክፋል ባህልን ልምድን ሕብረተሰብ ኤርትራ ምስ መሓዙት ዘጠቓልል ትሕዝቶ ነይርዎ። ኣብ ዞባ ማእከል ኣብዚ ወቕቲ ክራማት ዝትከል ልዕሊ 2 ሚልዮን ፈልስታት ኣግራብ ተዳልዩ ከም ዘሎ ሓላፊ በዓል ስልጣን ኣግራብን እንስሳ ዘገዳምን ኣብቲ ዞባ ኣቶ ኣብርሃም ተኽሉ ሓቢሩ። እቲ ኣብ ትሽዓተ መደበራት ፈልሲ ተዳልዩ ዘሎ 23 ዓይነታት ኮይኑ፣ 77 ሚእታዊት ቀላሚጦስ፣ 13 ሚእታዊት መበቆላዊ ኣግራብ፣ ዝተረፈ 10 ሚእታዊት ድማ ዘይመበቆላዊ ኣግራብ ከም ዝኾነ ገሊጹ። እቲ ፈልሲ 50 ሚእታዊት ብኮማዊ ምግራብ፣ 15 ሚእታዊት ብወፍሪ ተምሃሮ ንልምዓት፣ 15 ሚእታዊት ብውልቃውያን ገረብቲ፣ 12 ሚእታዊት ብመንግስታውያንን ዘይመንግስታውያንን ትካላት፣ 3 ሚእታዊት ብኣብያተ እምነት፣ 5 ሚእታዊት ድማ ኣብ መዓስከራት ሓይልታት ምክልኻል ከም ዝትከል እውን ኣብሪሁ። እቲ ፈልስታት ዝበዝሐ ኣብ ከባቢታት ቤት ገርግስ፣ ማይ ሱርዋ፣ እምባ ደርሆን ማይ ድምነትን ክትከል ምዃኑ ድማ ኣነጺሩ። ካብቶም ኣብ ወፍሪ ተምሃሮ ንልምዓት ወፊሮም ዘለዉ ተምሃሮ፣ እቶም 90 ሚእታዊት ኣብ 31 ንቑጣታት ኣብ ምዕቃብ ማይን ሓመድን ተዋፊሮም፣ ኣብ ኣስታት 190 ሄክታር 770 ኪሎ ሜትር ቅናታዊ ዛላ ክሰርሑ፣ ኣስታት 390 ሽሕ ጎዳጉዲ ብምኹዓት ድማ ፈልስታት ክተኽልሉ መደብ ከም ዘሎ ኣቶ ኣብርሃም ሓቢሩ። ኣብ መወዳእታ፣ ኣብ ዝሓለፈ ክልተ ዓመታት ኣብ ከባቢ ማይ ድምነት ዝተተኽለ ኣግራብ ልዕሊ 80 ሚእታዊት ጸዲቑ ኣብ ጽቡቕ ኩነታት ምህላዉ ብምጥቃስ፣ ኣቐዲሙ ንዝተተኽለ ኣግራብ ኣብ ምሕላው ዝነጥፉ ልዕሊ 110 ሓለውቲ ሕዛእቲ ተመዲቦም ከም ዘለዉ ኣፍሊጡ። ቤት ትምህርቲ ሙዚቃ ኣስመራ ንሰለስተ ዓመታት ዘምሃረቶም 20 ተምሃሮ ትማሊ 8 ሓምለ ኣብ ኣዳራሽ ሲነማ መዓስከር ደንደን ብሰርቲፊኬት ኣመሪቓ። ዳይሬክተር ቤት ትምህርቲ ሙዚቃ ኣስመራ መምህር ኤልያስ ወልደገብርኤል ኣብ ዘስምዖ ቃል፣ እቲ ትምህርቲ መባእታዊ ትምህርቲ ውህደትን ታሪኽን ሙዚቃ፣ ቴክኖሎጂ ሙዚቃ፣ ሓበራዊ ምጽዋት ያታዊ መሳርሒታት ሙዚቃ፣ ከምኡ እውን ኣፍልጦን ምስትምቓርን ደሃያትን ዝምድንኦምን ዘጠቓለለ ምዃኑ ገሊጹ። ቤት ትምህርቲ ሙዚቃ ኣስመራ ብዘይካቲ ኣብታ ቤት ትምህርቲ ዘካየደቶ ስሩዕ ትምህርቲ፣ ንኣባላት ሃገራዊ ወተሃደራዊ ባንድ ምረሻ ኣብ ሓዝሓዝ ንክልተ ዓመትን መንፈቕን ብድርሰት ሙዚቃን ምምራሕ ኦርኬስትራን ከም ዘምሃረ ጠቒሱ ድማ፣ ኩሎም ብሞያ ሙዚቃ ዝተመረቑ መንእሰያት ንናይ መጻኢ ምዕባለኦም ዝድርኽን ንሃብታም ሃገራዊ ባህሊ ዘዕቢ ፍልጠት ከም ዝዓጠቑ ኣብሪሁ። ኣብ ሚኒስትሪ ትምህርቲ ዋና ዳይሬክተር ክፍሊ ቴክኒካውን ሞያውን ትምህርትን ስልጠናን ኣቶ ተስፋይ ስዩም ብወገኑ፣ ሰልጠንቲ ቀሲሞሞ ዘለዉ ሞያ ኣካል ሰፊሕ ዓውደ ስነ ጥበብ ምዃኑ ጠቒሱ፣ ኣብ ምንቃሕን ምጉስጓስን ሓፋሽ ልዑል ተራ ከም ዘለዎ ሓቢሩ። ወኪል ተመረቕቲ ድማ ቀሲሞሞ ብዘለዉ ብግብርን ክልሰ ሓሳብን ዝተሰነየ ሞያ ሙዚቃ ብምድማቕ ሃገራዊ በዓላትን ምድንፋዕ ሃብታም ባህልናን ክብርታትናን ካብኦም ዝሕተት ከም ዘማልኡ ቃል ኣትዩ። ኣብ መደምደምታ ንብሉጻት ተምሃሮ ሽልማት ተዓዲሉ። ቤት ትምህርቲ ሙዚቃ ኣስመራ ሎሚ ዓመት ንመበል 21 ግዜያ ብሰርቲፊኬት ኣመሪቓ። ትሕዝቶ ሃገራዊ ባንክ ደም ንምስሳን ኣባላት ዝተፈላለያ ትካላት መንግስቲ 193 ከረጺት ደም ለጊሶም። በዚ መሰረት ኣባላት ክፍልታት ሜካ 74 ዓሻ ጎልጎል 113 ከረጺት፣ ክፍልታት ሜካ 74 ትራክሲ 60 ከረጺት ደም ክልግሱ ከለዉ፣ ተምሃሮ ቤት ትምህርቲ ማሕበራዊ ስነ ፍልጠት ናቕፋ 21 24 ዙርያ ጋንታ ግርሰት ዝነበሩ ድማ 20 ከረጺት ደም ለጊሶም። ካብ ወሃርቲ ተምሃሮ ቤት ትምህርቲ ማሕበራዊ ስነ ፍልጠት ናቕፋን 21 24 ዙርያ ኣቶ ገብረትንሳኤ ባርያጋብር ኣብ ዘካየድዎ ልግሲ ደም ኣካል ናይዚ ከም ካድራት ዘካየድዎ ንጥፈታት ምዃኑ ብምግላጽ፣ ዋላ እኳ ብውልቂ ኣብ ዝተፈላለዩ እዋናት ዝልግሱ እንተኾኑ፣ ብደረጃ ጥርናፈ ሕጂ ንካልኣይ ግዜኦም ምዃኑ ሓቢሮም። ኣባላት ብወገኖም፣ ልግሲ ደም ብዝትካእ ደም ህይወት ውጹዓት ወገናት ትድሕን ጥራይ ዘይኮነ፣ ኩነታት ጥዕናኻ እውን ትፈልጠሉ ብምዃኑ ዓቢ ረብሓ ከም ዘለዎም ገሊጾም። ክቡራት ተዓዘብቲ፣ ድሕሪ እዚ ሓጻር መሰጋገሪ ሃገራዊ ዜናታት ሒዘ ክምለሰኩም እየ። ንምክትታልኩም ክትቅጽሉ ደጊመ ብኽብሪ ዕድም። ዜናዊ መሰናዶ ኤሪ ቲቪ እናቐጸለ እዩ። ክቡራት ተዓዘብቲ፣ ስለ ምክትታልኩም ኣዝየ የመስግን። ዜና ወጻኢ። መንግስቲ ሶርያ ንማዕከን ዜና ቢቢሲ ኣብ ሃገሩ ከይነጥፍ ኣጊድዎ። መንግስቲ ሶርያ ነዚ ስጉምቲ ዝወሰደ፣ እቲ ማዕከን ዜና ሓቅነት ዘይብሉን ንምስሊ ሃገሩ ዘጸልምን ሓበሬታ ከም ዘርግሐ ብምኽሳስ እዩ። እቲ ማዕከን ዜና ዘይሻራውን ሞያዊ መለክዒታት ዝጎደሎን ምዃኑ እዩ መንግስቲ ሶርያ ገሊጹ ዘሎ። መንግስቲ ሶርያ ነቲ ማዕከን ዜና ኣቐዲሙ ክልተ ግዜ መጠንቀቕታ ከም ዝሃቦ፣ እንተኾነ ግና ክእረም ከም ዘይከኣለ እዩ ዝሕብር። እቲ ማዕከን ዜና ሓቅነት ዝጎደሎ ሓበሬታ ብምዝርጋሕ ክኽሰስ ናይ ፈለማ ከም ዘይኮነ ጸብጻባት ይጠቕሱ። ኢራንን ኣልጀርያን ቁጠባውን ንግዳውን ዝምድነን ንምድንፋዕ ክሰርሓ ተሰማሚዐን። እቲ ስምምዕ ትማሊ 8 ሓምለ ኣብ ኢራን ምብጻሕ ዝፈጸመ ሚኒስተር ጉዳያት ወጻኢ ኣልጀርያ ኣሕመድ ዓጣፍ ምስ ፕረዚደንት ኢብራሂም ራኢስን ካልኦት ላዕለዎት ሰብ መዚ ኢራንን ኣብ ዘካየዶ ርክብ እዩ። ክልቲኤን ሃገራት ንግዳዊ ምልውዋጥ ብዕጽፊ ንምዕባይ ጻዕርታተን ከም ዘሐይላ ኣብቲ ርክብ ኣነጺረን። ኢራንን ኣልጀርያን ብዘይካዚ ኣብ ምውሓስ ዞባውን ዓለማውን ጸጥታ ከም ዝተሓጋገዛ እውን ኣፍሊጠን ኣለዋ። ናይ መወዳእታ ዜና። ኣብ እስራኤል መንግስቲ ቀዳማይ ሚኒስትር ቤንያሚን ናታንያሁ ኣብ ሕጋዊ መስርሕ እታ ሃገር ለውጢ ክግበር ንዘቕረቦ እማመ ዝቃወም ሰፊሕ ሰላማዊ ሰልፊ ተኻይዱ። እቲ ሃዲኡ ክመስል ዝጸንሐ ተቓውሞታት ቀዳማይ ሚኒስትር ናታንያሁ ነቲ ዓሰርተታት ኣሽሓት ዝተጸንበሮ ሰላማዊ ሰልፍታት ንምግታእ ኣብ ዘኽእል ሕጋዊ መንገዲ ዘተኮረ ኣኼባ ካቢነ ሚኒስትራቱ ድሕሪ ምክያዱ እዩ ዳግማይ ተወሊዑ ዘሎ። ብመሰረት ጸብጻባት ቀዳማይ ሚኒስተር ናታንያሁ ነቲ ለውጢ ንምክያድ ኣብ ምጅማር ወርሒ ጥሪ ናይዚ ዓመት እማመ ድሕሪ ምቕራቡ፣ ሎሚ 9 ሓምለ ኣብ ከተማ ቴል ኣቪቭ ዝተኻየደ ንመበል 27 ሰሙን ዝቐጸለ ህዝባዊ ተቓውሞ እዩ። ናይ ሎሚ ህዝባዊ ተቓውሞ ልዕሊ 150,000 ሰባት ከም ተንጸበርዎ እዮም ጸብጻባት ኣነጺሮም። መንግስቲ እስራኤል ነቲ እማመ ዝጻረር ተቓውሞታት ህዝቢ ብምሕያሉ፣ ነቲ እማመ ከወንዝፎን ለውጥታት ክገብረሉን ከም እተገደደ ይፍለጥ። ዜና ንምዝዛም ኣርእስታት ዜና ክደግመልኩም። ምክትል ኣቦ ወንበር ልኡላዊ ባይቶ ሱዳን ማልክ ዓጋር ንመርገጺ ኤርትራ ኣብ ግጭት ሱዳንን ምቕባል ሱዳናውያንን ሞጊሱ። ኮሌጅ ሕርሻ ሓመልማሎ ትማሊ 410 ተምሃሮ ብዲግርን ዲፕሎማን ኣመሪቑ። ፌስቲቫል ኤርትራውያን ነበርቲ ጀርመን ብ8ን 9ን ሓምለ ኣብ ከተማ ጊሰን ብልዑል ድምቀት ተኻይዱ። ኣብ ዜናታት ወጻኢ፣ መንግስቲ ሶርያ ንማዕከን ዜና ቢቢሲ ኣብ ሃገሩ ከይነጥፍ ኣጊድዎ። ኢራንን ኣልጀርያን ቁጠባውን ንግዳውን ዝምድነን ንምድንፋዕ ክሰርሓ ተሰማሚዐን። ኣብ እስራኤል ኣብ ሕጋዊ መስርሕ እታ ሃገር ለውጢ ክግበር ንዘቕረበ እማመ ዝቃወም ሰፊሕ ሰላማዊ ሰልፊ ተኻይዱ። ዝኸበርኩም ተዓዘብቲ፣ ንሎሚ ምሸት ዝተዳለወ ዜናዊ መሰናዶ ኣብዚ ይፍጸም። ስለ ምክትታልኩም ኣዝየ የመስግን። ሰላም።